ገና ጓል 15 ዓመት እናሃለኹ እየ ግዳይ ዓመፅ ዝኾንኩ። እዚ ዝኾንኩሉ ድማ ናይ ታሽዓይ ክፍሊ ተምሃሪት እናሃለኹ ሓንቲ ብዕድመ ካባይ እትዓቢ ሓዳር ፈቲና ዝተፋትሐት ጓል ኣንስተይቲ ከም ዕድል ኣብ ሓንቲ ክፍሊ ምሳይ ትመሃር ነበረት። እዛ 3 ዓመት ዝኣክል ዕድመ ትምህርታ ዝተሰናኸላ ብኸምዚ ኣጋጣሚ መሓዛይ ክትኸውን በቕዐት። ኣነ እውን ብዙሕ ዝፈልጦ ጉዳይ ስለ ዘይነበረኒ እቲ ንሳ ትኽተሎ ዝነበረት መንገዲ ኣሰራ ሰዓብኩ። ኣከዳድናኣ ይኹን እትጥቀሞ ሜክኣፕ ቆልዓ ምስቲ ምንባረይ ይስሕበኒ ነበረ። ኣነ እውን ከምቲ ከምኣ ክኽደን ክመላኻዕ እዩ ደስ ዝብለኒ። ይኹን እምበር ስድራይ ነዚ ከምዚ ዓይነት ፋሽን ዝኾነ ኣለባብሳ ኣይቕበልዎን። ናይ ገዛና ኢኮኖሚ እውን ኣይፈቕዶን። ካብ ጥራሕ ዝባንካ ምኻድን ጠሚኻ ምንባርን ዝሓሸ ዓይነት ናብራ እዩ ዝነበረና። ካብ መሓዛይ ክርሕቕ ኣይከኣልኩን። ሓደ ግዜ ተመሪዓ ስለ ዝተፋትሐት ካባይ ብዕድመ ይኹን ብተመክሮ ዝሓሸት እያ። ኣወዳት ክትቀርብ ይኹን ክትርሕቕ ኣይትስከፍን። ኣነ ግና ምንም ዝፈልጦ ህይወት ኣይነበረን። ወለደይ ነዛ መሓዛይ ይፈልጥዋን። ንዓይ እውን ጓል ክላሰይ ምዃና እዩ ብቐረባ ክላለያ ዝኸኣልኩ። ሓደ እዋን ካብ ትምህርቲ ኣቋሪፅና ዝሓመመ ሓዋ ከም ዘሎን ብምሕማሙ ኣዝያ ከም ዝተጨነቐትን ትነግረኒ። ንዓይ እውን ምስኣ ሓቢረ ክኸይድ ትሓተኒ። ምስ መሓዛይ ጽቡቕ ርክብ ስለ ዝነበረኒ ክትቅየመኒ ኣይደለኹን። እኳ ደኣስ ናብቲ ዝሓመመ ሓዋ ምስኣ ብምኻድ ክንሪኦ ተሰማማዕኹ። ናብ ሓደ ዓብዪ ካንሸሎ ብምእታው እቲ ኣዝዩ ዝተወፅዐ ሓዋ ዘለዎ ገዛ ኣተና። እቲ ዝሓመመ ሓዋ ዝኸውን ምግቢ ክትሰርሕ ጀመረት። ሓዋ ግና በይኑ ኣይነበረን። ሓደ መንእሰይ ኣብ ጥቓ እቲ ዝሓመመ ሓዋ ኮፍ ኢሉ እዩ ዝጸንሐና። ንመሓዛይ ዝተወሰነ ስራሕቲ ክሕግዛ ድሕሪ ምጽናሕ፣ እታ መሓዛይ ኣስቤዛ ገዚኣ ክትመጽእ ንዕዳጋ ትኸይድ። ቀልጢፋ ከም እትምለስን ኣነ ኣብ ናታ ቦታ ኮይነ ምስ ሓዋ ክጸንሕ ትነግረኒ። መሓዛይ ዕዳጋ ምስ ከደት፣ ኣነ ሽንቲ ቤት ክጥቀም ኢለ ይኣቱ። ይኹን እምበር፣ እቲ ኣብቲ ገዛ ዝነበረ መንእሰይ ገና ከይዓጸኽዎ ብዘይተጸበኽዎ ፍጥነት ናብቲ ሽንቲ ቤት ደፊኡ ብምእታው ኣፈይ ድምፂ ከየውፅእ ብምዕባስ ብሓይሊ ጾታዊ ዓመፅ ፈጸመለይ። ንማንም ከይዛረብ ድሕሪ ምፍርራሕ ድማ ገዲፉኒ ናብቲ ዝነበሮ ተመለሰ። ኣነ እውን ከቢድ ቃንዛ እናተሰምዐኒ ናብቲ ሓዋ ዝነበሮ ገዛ ተመለስኩ። ኩነታተይ ሪኣ ተደናገጸት። ዕድመይን ቁመተይን ኣይመዛዘንን። ብጣዕሚ ነዋሕ እየ ነይረ። ግና ድማ ድሕሪ እቲ ዓመፅ ምስ ጭንቀትን ድንጋፀን ኮይኑ ነፍሰይ ተሸበረት። መሓዛይ ካብ ዕዳጋ ተመሊሳ መጸት። እንታይ ኮይንኪ ትብለኒ? ከብደይ ዝሕመኒ ዘሎ ብምባል ስምዒት ቃንዛይ እናነባዕኹ ነገርክዋ። መሓዛይ እውን ሽንቲ ቤት ከም ዝኸይድ ነጊረያ ስለ ዝነበርኩ ከም ዝሓመኒ ተረዲኣ እቲ ንሓዋ ዝጥቀመሉ ዝነበረ ጸረ ቃንዛ ትህበኒ። እንተ ኣነ ግን ኣይተጠቐምክዎን። እቲ ምሽጥር ምዝራብ ስለ ዘሕፍረኒ እቲ ጥፍኣት ናይ ባዕለይ ኮይኑ ተሰምዐኒ። ንእሽተን ዝሓሸኒ መሲሉ ክረኣያ ገበርኩ። እቲ ምሽጥር ንዘይምውፃእ ኣዝየ ሓፊረን ተሰኪፈን ስለ ዝነበርኩ ቃንዛይ ንውሽጠይ ገይረ ኩሉ ሰቲረዮ ስቕ በልኩ። ገዛይ ተመሊሰ ምስ ከድኩ ግና ኣደይ ኣዝያ ሓሪቓ ጸንሐትኒ። ዝበጽሐኒ ግፍዒ ከይረአየትን ከይተረድአትን ኣበይ ምሲኽ እንዳበለት ክትጸርፈንን ክትወቕዐንን ጀመረት። ግና በትረዶ ሓላፋይ ነይሩ። እቲ ዘይሓልፍ በሰላን ስብራትን ግና እታ ምሸት ኣብ ልዕለይ ዘጓነፈትኒ ዓመፅ እያ። ቅድሚ እቲ ምዕማፀይ ምስ ዝኾነ ወዲ ብጾታዊ ዝኾነ መንገዲ ተቐራሪበ ኣይፈልጥን። ብማንም ወዲ ተሓቒፈን ተሳዒመን ኣይፈልጥን። እዚ ኩሉ ከይረኣኹን መቐረት ህይወት ከይተረዳእኹን ግና ንእስነተይ ብኸምዚ ተበላሽዎ። ኩሉ ዘጓነፈኒ ስቃይን ጸገምን በይነይ ሓቦ መሲሉኒ ጸወርክዎ። ትምህርተይ ቀጸልኩ። እታ መሓዛይ ካብ ሓዳራ ሓደ ቆልዓ ወሊዳ ሒዛያ ነይራ። ንኡ ሒዛ ክትመሃር ኣይከኣለትን። ምኽንያቱ እቲ ዝሕግዛ ዝነበረ ሓዋ እውን ሓሚሙ እዩ። ወለዳ ብህይወት ኣይነበሩን። እቲ ዝነበረ ተስፋኣ ሓዋ ጥራሕ እዩ። ሓዋ ስራሕ ኣቋሪጹ ካብ ዝድቅስ ኣዋርሕ ኣቁጺሩ እዩ። ሓዋ ንምሕካምን እግረ መንገዳ ድማ ግዜያዊ ስራሕ እንተረኸበት ኢላ ምስቲ ሓሚሙ ዝነበረ ሓዋ ኣዲስ ኣበባ ኸደት። እንተ ኣነ ግና ነገር ቁልዕነት ዝበጽሐኒ በደልን ግፍዕን ንውሽጠይ ሓቢአዮ ተረፍኩ። ንመሓዛይ እቲ ዘጓነፈኒ ጉዳይ እንተዘካፍላ ነይረ መፍትሒ ክረኽበሉ ነይረ እየ። ብግዚኡ ሕጋዊ መሰል ከይረኸብኩ ከይተረድአኒ ግዘ ኸደ። ካብ መሓዛይ ካብ እንፈላለ ኣዋርሕ ምቑጻር ተጀመረ። ስልኪ ዝበሃል ነገር የለን። ርክብና ተቋረጸ። ናተይ ጉዳይ ግና በዚ የብቅዐን። እኳ ደኣስ ካብ ግዘ ናብ ግዘ ምሽጥር እቲ ብሕቡእ ኣብ ልበይ ዘንበርክዎ ቁስሊ ጾታዊ ዓመጽ ክገሃድ ጀመረ። ኣጥባተይ እንዳዓበየ ነብሰይ ኣብ ሓጺር ግዘ ብምርጓድን ብምቅይያርን ሓድሽ ቅርጺ ሓዘ። ዓመት በዓል ኮይኑ ሓወይ ምስ ስድራ ክውዕል ኢሉ ገዛ ይመጽእ። ብኹነታት ነብሰይ ስለ ዘተሓሳሰቦ ነደይ ይሓታ፣ ግና ብመልሲ ኣደይ ክዓግብ ኣይከኣለን። ምግቢ እውን ኣብዩኒ እዩ ዝነበረ። መብዛሕትኡ ግዘ ኣብ ኣፍ ልበይ ከባቢ ዕውልውል እዩ ዝብለኒ ነይሩ። ናብ ሕክምና ሒዙኒ ድማ ኸደ። ሓኪም ግና እቲ ብዓይኑ ዝረኣዮን ካብ ኣፈይ ዝሰምዖ ምልክታትን ተዓዚቡ ብቐሊሉ እዩ ጥንሲ ምዃኑ ዝተረድአ። ምስ ወዲ ርክብ ጀሚርኪ ዲኺ ኢሉ ይሓተኒ። እንተ ኣነ ግና እቲ ሓቂ ንሓኪም እውን እየ ዝሓባእኽዎ። ምርመራ ድሕሪ ምግባር ግና ናይ 4 ወርሒ ጥንስቲ ምዃነይ ኣብ ቅድሚ ሓወይ ኣርጊጹ ነገረኒ። ሓወይ ግና ኣውደ ዓመት ኣሕሊፉ ንምኻድ ስለ ዝመጸ ናብ ስርሑ ቀልጢፉ ክምለስን ናተይ ጉዳይ ግና ኣደይ ኣድላይ ዘበለ ሕክምና ክትወስድን እቲ ጥንሲ ንኽሰዶ ገንዘብ ገዲፉላ ናብ ስርሑ ተመለሰ። ኣደይ ግና ኣነ ብምጥናሰይ ሓሪቓ ስለ ዝነበረት ምንም ክትሕግዘኒ ኣይከኣለትን። ናብቲ ዘጥነሰኪ ወዲ ኺዲ ብምባል ካብ ገዛ ኣውፂኣ ሰጎጎትኒ። ካብ ገዛ ወፂኤ ድማ ኣብቲ ከተማ ማእኸል ዝርከብ ብበዝሒ ሰብ ዝርከበሉ ምስ በጻሕኩ ደኺሙኒ ኮፍ በልኩ። በቲ መንገዲ ዝሓልፍ ዝነበረ ሓደ ናይ ጽዕነት መኪና ዝሓዘ ወዲ ብድኻምን ጥሜትን ተሸኒፈ ስለ ዝረኣየኒ ስቕ ኢሉኒ ክሓልፍ ኣይመረጸን። ናብቲ ኮፍ ዝበልኩሉ ቦታ ቀሪቡ ይሓተኒ። እንተ ኣነ ግና ኩሎም ኣወዳት ዘጋፍዑን ጨካናትን ገይረ ተረዳእኽዎም። ከዛርቦ ፍቓደኛ ኣይነበርኩን። ግና ድማ ናባይ እንዳቀረበ ጸገመይ ክነግሮ ደጋጊሙ ብምሕታት እንድሕር ዘይነግሮ ኮይነ ግና ገዲፉኒ ከም ዝኸይድን ኣብቲ ከተማ ዘለዉ ዒዋሉ ሓደጋ ከም ዘብጽሑለይ ይነግረኒ። እዚ ምስ በለኒ ግና ቁሩብ ዝርድአለይ ሰብ ረኺበ ኢለ ኩሉ እቲ ዝኾንክዎ ምንም ከይሓባእኹ ነገርክዎ። ሒዙኒ ድማ ናብ ስድርኡ ኸደ። በዓል ሓዳርን ኣቦ ቆልዑን እዩ። ኣብቲ ገዛ ንሓደ ሰሙን ዝኸውን ምስ ጸናሕኩ ናብ ወለደይ ኣጣይቑ ሒዙኒ ብምኻድ ኣብጺሑኒ ተመለሰ። ኣቦይ ብዘጋጠመኒ ዓመጽ ኣዝዩ ተሰሚዕዎ ነበረ። ሕነ ክፈዲ እውን ደለየ። ምስ ኣደይ ግና በዚ ዝተለዓለ ተጻልኡ። ኣቦይ ኣነ ክንዲ ዝገጠመኒ ጸገም ይግጠመኒ፣ ካብ ገዛ ክወጽእ ኣይደልን። ኣደይ ግና ክትርእየኒ ጸልአትኒ። ኣቦይ ብዛዕባ እቲ ዝዓመጸኒ ወዲ ከጻሪ ድቃስ ኣይነበሮን። ኣነ እውን እቲ ዝዓመጸኒ ሰብ ክረኽቦ ኣይከኣልኩን። ኣብ ገዛ ምስ ኣደይ ስምምዕ ሰኣንኩ። ከምዚ እንዳበለ እቲ ጥንሲ ከይሰደድክዎ ግዘ ወሊድ ኣኸለ። ቆልዓ ሒዘ ምስ ስድራይ ምንባር ኣዝዩ ፈታኒ ኮነ። ብስቅቕታ እንትነብር ኣደይ ምስሓቕ ጎረቤት ጌርክኒ፣ ካብ ዘይፍለጥ ደቂልኪ መጺኺ፣ ንዓኺ ኣዕብየስ ውላድኪ ኣየዕብን ብምባል ወደይ ሒዘ ካብቲ ገዛ ክወጽእ ትደፋፍአኒ። ኣብቲ ሰዓት ዘሕስበኒ ዝነበረ ነገር ብዛዕባ ውላደይ ጥራሕ እዩ። ብሰንኪ ኣደይ እቲ ኣብ ልዕለይ ዘጋጠመ ዘይምርዳኣ ንኸርተት ተቓላዕኹ። ወለደይ በዚ መንገዲ ተፋትሑ። ኣቦይ እውን ካሊእ ሰበይቲ ኣምጸ። ናተይ ከይኣክል ስድራ ምብታን ኣስዓብኩ። ውላደይ ሸቂለ ከየዕቢ ኣይከኣልኩን። ምኽንያቱ ቆልዓ ዝሕዘለይ ኣይነበረን። ወለደይ ምስ ተፈትሑ ግና ኣብቲ ዝዓበኹሉ ከባቢ እትነብር ሓንቲ መኻን ሰበይቲ ንግዚኡ ውላደይ ሒዛ ምስኣ ጸናሕኩ። ድሕሪ ዝተወሰነ ግዘ ግና ውላደይ ገዲፈላ ጠፋእኹ። ናብ ኣዲስ ኣበባ ብምኻድ ኣብ እንዳ ሰብ ተቖጸርኩ። ስራሕ ንምርካብ ኣዝዩ ፈታኒ ኩነታት እዩ ዘጓነፈኒ። ምስ ሓንቲ መሓዛይ ስለ ዝኸድኩ እታ መሓዛይ ቀልጢፋ ስራሕ ረኸበት። ሓደ ሓሳብ ድማ ኣቕረበትለይ። ናብ ኬንያ ክጠፍእ እዩ። ኣነ እውን ዝተወሰነ ህይወተይ ንምቕያር ገንዘብ ንምርካብን ዓላማይ ገይረ እግረይ ናብ ዘምርሐለይ ከድኩ። ኣብ ኬንያ ድሕሪ ምኻድ እናተዛወርኩ ግዝያዊ ኣብ እንዳ ቡን ክሰርሕ ጀመርኩ። ሓደ መዓልቲ ግና ኣብቲ ተቖጺረ ዝሰርሐሉ ሆቴል ኣብ ሓደ ዘይመንግስታዊ ትካል ዝሰርሑ ኣካላት ቡናይ ኣዝዩ ጥዑም ምዃኑን ኣብቲ ትካሎም ብምኻድ ቡና መዳለዊት ኮይነ ክሰርሕ ይሓቱኒ። እቲ ዕድል ንዓይ ጽቡቕ እዩ ዝነበረ። ምኽንያቱ ካብ እንዳ ሰብ ወፂአ ዓርሰይ ክኽእል ክሕግዘኒ እዩ ኢለ ሓሰብኩ። መብዛሕትኦም ኣብቲ ትካል ዝሰርሑ ናይ ጃፓን ዜጋታት እዮም። ጃፓንኛ እኳ እንተዘይከኣልኩ እንግሊዘኛ ስለ ዝሙክር ዝነበርኩ ብቐሊሉ ምርድዳእ ከኣልኩ። ካብ ሻሂ ቡን ሓሊፈ ልስሉስ መስተን ቁርሲ ቤትን ምስራሕ ጀመርኩ። ኣብ ከይዲ ግና ካብቶም ዝሰርሐሎም ጃፓናውያን ሓደ ብዝተፈለየ መልክዕ ክጥምተኒ ጀመረ። ናተይ ድሌት ቁሩብ ሰሪሐ ህይወተይ ክመርሕ እዩ ዝነበረ። ኣብ ነብሰይ ይኹን ኣከዳድነይ ዝጽግመኒ ነገር ኣይነበረን። ግና ድማ ተወሳኺ ዕላማ ነበረኒ። ናብ ኣውሮፓ ንኽሰግርን ነዚ ዝኸውን ገንዘብ ክእክብ ዝብል ሓሳብ ጀመርኩ። እቲ ጃፓናዊ ክምርዐወኒ ከም ዝደልን ቡና እንተፍልሕ ኩሉ ግዜ ፎቶታት እንዳልዐለ ንመሓዝቱን ፈተውቱን ብዛዕባ ጽባቐይን ቁመናይን ከም ዝሰሓቡ ይዛረቦም። ኣብቲ ስራሕ ዝተላለኽዎን ኣዋልድ እውን ካብ ልቡ ከም ዘፍቅረንን እቲ ዘቕረበለይ ሕቶ ቀለበት ንክቕበሎን እቲ ዕድል ከየምልጠንን ይምዕዳኒ። ካሊእ መማረፂ ስለ ዘይነበረኒ ግዜ ከይወሰድኩ ሕራይ በልክዎ። ቀለበት ኣሲርና ናብ ጃፓን ሒዙኒ ኸደ። ኣብ ሃገረ ጃፓን ክልተ ቆልዑ ወሊደ እንትነብር ንውላደይ ይኹን ንወለደይ ምሕጋዝ ጀመርኩ። ዝወደቐን ዝተረስዐን መንነተይ ዝያዳ ጋሊሁ ምርኣይ ከኣለ። ተስፋ ሓንቲ ብወፅዓን ብድዕን ዝተሓሰየት ጓል ኣንስተይቲ ከንሳዕርር ጀመረ። እዚ ድማ ንዓይ ካብ ሕልሚ ዝነቃሕኩ ደኣ እምበር ካብቲ ዝነበርክዎ ብሓደ ግዜ ህይወተይ ክቕይር ኣይሓሰብክዎን። ግና ድማ ብናይ ፈጣሪ ሓይሊ ኮይኑ ወደይ እውን ክሳብ ዩኒቨርሲቲ ዝምረቕ ዘድልዮ ገንዘብ እንዳለኣኽኩ ኣምሂረዮ እየ። ትማሊ ብኣይ ተስፋ ቆሪፃ ገፃ ዝኸልአትኒ ኣደይ ሎሚ ህይወተይ ተቐይሩ ምስ ረኣየትኒ ብዛዕባ እቲ ሕሉፍ ዝበደለትኒ ትጠዓስ። ይኹን እምበር ጣዕሳ እንታይ ትርጉም ኣለዎ? ትርጉም የብሉን። ምኽንያቱ ኣብቲ ግዜ ንእስነተይ ዘጋጠመኒ ዓመፅ እዚ ዕድል እንተዘይረክብ ነይረ ንዓይን ንውላደይን ከቢድ ማሕሰይቲ እዩ ነይሩ። ወለዲ ንውላዶም ኣብ ክንዲ ብኹረን ብስጉምትን ቀሪብካ ጸገም ውላድካ ተረዲእኻ ብኣግኡ ዝከኣል ፍታሕ ምንዳይ ካብ ከምቲ ኣነ ዘሕለፍክዎ ፈተናን ከርተትን ከይዳረጉ ይሕግዝ እዩ።